ሱማያዊትራውያን እቲ ቐሺ ኦርቶዶክስ ዝተዛረቦን ሓስዩ ንሕና ኤምቦሊስ ዝበሎን ፓስተራ ማእኸል ኣስመራ ከይፈርሐ ትኽክል ተዛረቦ ስምዑ ሕጂ ስምዑዎም ሓደ ዝያዳ ዝሰሓበኒ ጋሻ ኣሎ ወይ ድማ ዝያዳ ኬፍ ዝሃበኒ ጋሻ ኣሎ እጅኸዮናስራፍኤል ደምሴ ይትበሃል ገሊኦም ነቢ ኢለን ዝፅውዕዎ ነቢ ስራፍኤል ደምሴ ገሊኦም ድማ ሓሳዊ ወይከዓ ናይ ሓሶት ነቢያት እዩ ብልዎ ጠንቋላይ እዩ ዝብልዎ ኣሎ ማለት እዩ እዚ ናይ ኦርቶዶክስ ዘረባ እዩ ብዛዕባ ዕሙቕ ዝበሉ ኣብ ሕቂ ስለ ኣሳዊ ቀሺ ርኦሞ ኦርቶዶክስ ዝበለ ተመልከት ሰብዓይ ብዛዕባ ዘን ኣብኣስማ ናይ ሃይማኖት ባዕሉ ፈልጥ መስ እቲ ሓቂ ምዝረቡ ዝተዛረቡ ዘረባ ኣብኡ ኮይኑ ዝቀድሖ ቪድዮ ኣብኡ ኮይኑ ከዓ ፖስት ዝገበሮ ቪድዮ ስለ ዘሎ ብዛዕባኡ ግን ገለ ክብል ይኽእል እየ ብዛዕባ ስሙ እግደፍ ስራፊኤል ናብማለት ምስታቅታቤቲ ነፋሪት ነስመራእት እዩ ንፅብሒቱ ቪድዮ ቀሊሑ ዝዘርግሖ ኣሎ ብዛዕባ እቲ ኣቀባብላ ኣብ ኣስመራ ዝነበረ ኣብ ኤርፖርት ዝነበረ ክዘረብ ከሎ ከምዚ እዩ ህዝቡ በነፃነት ስሜቱን ሲገልፅ ሓሳቡን ሲገልፅ ነበረ ኩላ ኣስመራ እንዲታ ኣሚና እቲ ናይ ወንጀል ደለ ምናልባት እዛ ኤርፖርት የመጡ ሰዎች ብሙሉ ታፍሰው ኣንደላይ የሚታሰሩበት ሁኔታ ነበር ነገር ግን እግዚኣብሔር ትልቅ ተስፋን ነው ለኤርትራ ምድር እንደሰጠ ያየውበት ቀን ነው ትናንትና ህዝቢ ማለት እቶም ንዑ ቅበልዎ ዝመፁ ሰባት ብናፅነት ስምዒቶም ይገልፁ ከም ዝነበሩ ገሊፁ ከምኡ ድማ እዚ ቅድሚ 6 ወርሒ ዓመት እንተዝኸውን ነይሩ እሶም ሰባት እዚኣቶም ተሓፊሶም ናብ ቤት ማእሰርቲ እንተደርበዩ ነይሮም እዩ ማለት እዩ ስለዚ ማእከላስመራታምራት ኩኣንበሳ ብጣዕሚ ከየድነቅዎ ስመይ ግደፍ ናይ ብሓቂ ዮናስ ናይ ብሓቂ ናይ ብሓቂ ዮናስ ሓወይ እዩ ዝገልፆ ዘሎ ትክክል ኣብ ኤርፖርት ከምዚ ጌርካ ንሆማ ዓይነት ፍሉጥ ሰብ ተኣኪብካ እናጀመርካ እንታዞም ፈንድያን ድሞ እንታዞም ናይ ኣቕሽሽቲ ዘለዉ ኦርቶዶክስ ሪኦኹም ዶሓሲ ክዛረብ ናብ ቤት ማእሰርቲ ዝተደርበዩ ብዙሓት ሰባት እዮም ዘለዉ ለዚ ንሱ ነቲ ሓቂ ከይፈርሐ ከምዚ ገይሩ ፍፁም ብጣዕሚ ካብ ዘገርመኒ ነገር ማፍፁም ቀፂሉ እውን ካልእ ዝብሎ ዘረባ ኣሎ ስማዓ እዮም የሚያስደነቀኝ ከ20 ዓመት በኋላ ብኣደባባይ በኤርትራ ኣደባባይ በፕላዛ ሆቴል ፊት ለፊት በአደባባይ ኢየሱስ ክርስቶስ ያድናል ብለን ሰበከ። ይህ ምናልባት ከ20 ዓመት ወደዚህ የመጀመሪያው ስብከተ ወንጌል በአደባባይ እንደሆነ እርግጠኛ ነኝ። እና ሰው ትናንትና አሜን ሲል፣ ሰው ትናንትና ሲያለቅስ፣ አንዳንዶች እንደነገሩኝ እንደ ህልም ነው ትናንትናውን ሁኔታ ሲመለከቱ የነበረው። እና በተለይኛ ከውጭ ለምንመጣው ከኢትዮጵያ ለምንመጣው ጎዳና ላይ መስበክ ምንም ላይሆን ይችላል፣ ወይም ደግሞ ዲሞክራሲያዊ መብታችን ሊሆን ይችላል፣ የእምነት መብታችን ሊሆን ይችላል። ግን በዚህ ሀገር በብዙ ፈተና ውስጥ እያለፉ ወንጌል በመመስከራቸው ምክንያት በወህኒ ቤት የተጣሉ፣ ስለ ጌታ ዳኝነት በመመስከራቸው ምክንያት ብዙ መከራና ስደት የደረሰባቸው ወንድሞች እነሱ ያውቁታል፣ ስሜቱ እነሱ ያውቁታል። እና ለመጀመሪያ ጊዜ በአስመራ ወንጌል ተሰበከ። ከብዙ ክሰምዑዎ ኣፀናሕኩም እንታይ ዝሎ መጀመርታ ግዜ ኢንተርኮንቲኔንታል ሆቴል ፕላዛ ሆቴል ኣብኡቶም ሰባት ተኣኪቦም ክሰብኽን ክዛረብን ምስ ረኣይዎ ገሊኦም ሕልሚ ኮይኑ ትሰሚዒና ኢሎም ገሊኦም ድማ ብታሕጓስ ዝበኽዩ ከም ዝነበሩ ገሊፁ ማለት ንስኣስዕ ኣቢሉ እንታይ ኢሉ ምናልባት እዚ እቶም ካብ ወፃኢ ሃገር ንመፅእ ወይ እውን ኣብ ኢትዮጵያ ንመፅእ ከም ኖርማል ክመስለና ይኽእል እዩ ኣብ ጎደና ምዝራብ ኣብ ጎደና ምስባክ ንዓና ኖርማል ክመስለና ኽእል ምክንያቱ ኣብ ዘለናይ ዓዲ መሰል ስለ ዘለና ዲሞክራሲ ስለ ዘሎ ከምድላይ ካ ክዛ ትኽእል ትኽእል እዩ። ኣብ ኤርትራ ግን ሰቢኽኩም ተባሂሎም ወይ ፀሊኹም ተባሂሎም ዝእሰሩሉን ዝግፍዕሉን ሃገር ከምዚ ክሪኡ ከለዉ ንዕኦም ክፈጠሎም ዝረሰብ ኣምራት ኮይ ከመይ ከም ዝኸውን ጎበዝ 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 ቆራፅነት ክላ ኣይከሰብ እያ ኣብ ማእከል ኣስመራ ኮይኑ ሰባት ብእምነቶም ምክንያት ክንደይ ግፍዒ ከም ዝልፉ ክንደይ ከም ዝእሰሩ ካብ ካልእ ሃገር ዝተፈለየ ዓይነት ኣተሓሒዛ ከም ዘሎ ምግላፁ ብወገነይ ምልሸ ከድንቆ ይደሊ
ናይ ብሓቂ ኣድኒቀ ኣነ ወይ ናይ ዮናስ ባለስልጣኖች ጋር ጊዜ ይኖረኛል። አሁን ከዚህ በኋላ ወደ መንግስት ቢሮ ነው የምገባው፣ ቀጠሮ ተይዞልኛል። በዛ ሄጄ ከነሱ ጋር ለማውራት የእምነት አባቶቻችን ወንጌልን ወይም እምነታቸውን በመግለጻቸው ለ20 ዓመት በወህኒ ቤት ታስረዋል፣ ለ18 ዓመት በወህኒ ቤት ታስረዋል፣ ለ10 ዓመት በወህኒ ቤት ታስረዋል፣ ያለ ጠያቂ ያለ ወንድም ተመልከቱ፣ ማክለስ መረኮይኒ ይዛረወደሉ አንበሳ አይቆራጽነት እታሰው ቅሽት ይኹመዶ ጋጋ እንዳለ ምስክር ቀሪበሉ ኣለኹ ሕጂ ከስማዓኩም የግደፍ ይህንን አይነት ሃይማኖት ዋርድያ ነበረ ናቱ ኣሎ መፂ ኣሎ ናላቡ ብዛት እያ ዜግነታችንም ይሁን ከእግዚአብሔር የተቀበልነው ነገር ነው። እግዚአብሔር የሰጠን ነገር ነው። ስለዚህ የእምነት ነፃነት መታወቅ አለበት። ስለዚህ ከመንግስት ከፍተኛ ባለስልጣናት ጋር የሚኖረኝ ቆይታ የሚኖረን ንግግር በዚህ ዙሪያ ነው። ሌላው እነሱን በማግኘቴ ደግሞ እግዚአብሔር መርገምን እንደሚሰብር አምናለሁ። እነሱን በማግኘቴ በመካከላችን የእግዚአብሔር ክብር እንደሚያልፍ አምናለሁ።